سلام زي خبركم تخطاتلتي بين تي في نلو مسولس حموش تحمل زيت تدالو على توزينات تسلكم متلخو كم وترو كساف فصام دباتنا هنا ختكتاتلونا ندعدنكو بقدامنت ارسته زينا اب كلل عفار زركب معسكر سدتنيات زنبرو تولادو تግራይ ተላባ حمام كم زاتهم كومشن سو مسلات حبيرو ፌስቲቫል ማህበረኮም ኤርትራውያን ኣብ ኢጣልያ ተኻይዱ ኣብ ትግራይ ዞባ ሰሜናዊ ምዕራብ ከተማ ስለኽለኻ ዘጋጠመ ከቢዱ ሕጅ ኣስታት 17 ቀትሉ ብዙሓት ድማ ደሃዮም ከም ዘጥፈአን ኣብ ምድላይ ከም ዘሎን ተገሊጹ ሰራዊት ሱዳን ሲቪላዊ ምምሕዳር ባይታ ኸጣጥሑ ይኽብል አልቡርሃን ገሊጹ ኣብ ጽምብል ናጽነት አሜሪካ መጥቃዕቲ ዘፈጸመ ውልቀ ሰባብ ቀይዲ ኸምዝ ኣተወን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ኣብ ክልል ዓፋር ዝርከብ ማዕስከራት ስደተኛታት ዝነብሩ ተወላዱ ትግራይ ተላባ ሕማም ከም ዝኣተዎም ኮሚሽን ሰብኣዊ መሰላት ሓቢሩ ኣብ ኢትዮጵያ ኣብ ክልል ዓፋር ዝርከብ ማዕስከራት ስደተኛታት ዝነብሩ ተወላዱ ትግራይ ተላባ ሕማም ኣትዮም ምህላው ኮሚሽን ሰብኣዊ መሰላት ተሃገር ገሊጹ እቲ ኮሚሽን ኣብ ዝሃቦ መግለጺ ኣብ ህጻናት ጥራይ ክረአ ዝጸንሐ እቲ ናይ ምልባዕ ባህርያት ዘለዎም ሕማም ናብ ዓበይቲ እውን ከመሓላለፍ ጀሚሩ ምህላው ሓቢሩ ፌደራላዊ መንግስቲ ኢትዮጵያን ሓይልታት ትግራይን ኩናት ካብ ዝጅምሩሉ እዋን ኣብ ክልል ዓፋር ዝነብሩ ተወላዱ ትግራይ ኣብ ማዕስከራት ስደተኛታት ከም ዝዳጉኑ ተገይሩ ገለ ካብቶም ተወላዱ ትግራይ ብገበን ዝሕተቱ ኣሉ ብዝብል ምኽንያት ዝኾነ ሰብ ካብቲ ማዕስከር ከንቀሳቀስ ፍቃድ ስለዘይብሉ ካብ ማዕስከር ዝያዳ ናብ ሰፊሕ ቤት ማእሰርቲ ይቀርብ ኩልዮም ተጣበቕቲ መሰላት ዝገልጽዎም ኣካይድቲ ማዕስከር ስደተኛታት ሰመራን ጋዜጠኛታት ኣብ ዝሃቦ ቃል ኣብቲ ማዕስከር ግቡእ መደቀስን ስሩዕ ኣመጋግባ ንኽህሉ ሲትረፍ ሓሚም እኳ ሰብ ሕክምናዊ ኣገልግሎት ዝረኽብሉ ቦታ ከም ዘየለ ሓቢሮም ኮሚሽን ሰብኣዊ መሰላት ኢትዮጵያ ከሳብ ወርሒ ግንቦት ኣብ ዝነበረ ግዜ ብዝገብሮ መጽናዕቲ ኣብ ማዕስከር ሰመራ በሰንኪቲ ተላባ ሕማም ህይወቶም ዝሓለፉ ሰባት ምህላዎም ኣመልኪቱም ብፍላይ ኣብ ናይ ጥንስን ሕርስን እዋን ዝርከባ ኣዴታት እቲ ማዕስከራት ልዕሊ ዓቕሙ ሰብ ሒዙ ስለዘሎ ምስ ጻዕቕን ዋሕዲ ቀረባትን ተደሚሩ ኣብ መከራ ወዲቐን ምህላውን እቲ ኮሚሽን ኣተሓሳሲቡ ፌስቲቫል ማሕበረኮም ኤርትራውያን ኣብ ኢጣልያ ቦሎኛ ተኻይዱ ዓመታዊ ፌስቲቫል ማሕበረኮም ኤርትራውያን ኣብ ኢጣልያ ብኽልተን ሰለስተን ሓምለን ኣብ ከተማ ቦሎኛ ብውዕውዕ ስምዒት ተኻይዱ ኣብቲ ካብ ኩለን ከተማታት ኢጣልያ ዝመጹ ዜጋታት ከምውን ዕዱማት ኣጋይሽን ፈተውትን ኤርትራ ዝተሳተፍሉ ፌስቲቫል ኣብ ማሕደርቲ ዞባታት ከም ናይ ክብሪ ኣጋይሽ ተዓዲሞም ነይሮም እዮም በአቶ ፍሳሐ ኃይል ብዕል ዝተኸፍተ ፌስቲቫል በኮሚቴ ሚዲያ ዝተዳለወ መድረኽ ፎቶ ኤግዚቢሽን ዘጠቃለለን እንኮላዩ ፌስቲቫል ምሕያልን ሓድነትን ማዕቃብ ባህሊ ኤርትራን ከምውን ክቡር ሕብረተሰባዊ ክብርታት ናብ መንእሰይ ወለዶ ኣብ ምትሕላፍ ዘሎም ኣገዳስነት ዘመልከተ ኣምባሳደር ኤርትራ ኣብ ኢጣልያ አቶ ፍሳሐ ጴጥሮስ ናይ ሎማ ዓመት ፌስቲቫል ድሕሪ 2 ዓመት ይካየድ ስለዘሎ ፍሉይ ምዃኑ ብምግላጽ እዚ ካብ ሰንኪ ለበዳ ኮቪድ ተቋሪጹ ምንባሩ ገሊጹ ኣምባሳደር ፍሳሐ ብተወሳኺ ተሳትፎ ማሕደርቲ ነቲ በዓል ሕብሪ ከም ዝወስኹ ገሊጹ ኣብቲ ፌስቲቫል ዝተሳተፉ ፈተውቲ ኤርትራውያን ዕዱማት ኣጋይሽን ጽንዓትን ህዝብን መንግስትን ኤርትራ ምሕዝነቶምን ምትሕባሮምን በጽኑሕ ክጽሎ ዘለዎም እምነት ገሊጹ ኣብቲ መደብ አቶ ፍሳሐ ኃይል ብዛዕባ ዕላማዊ ኩነታት ሃገር ከምውን ኣብ ዝተቐመጡ ሃገራዊ መደባት ልምዓት ሰፊሕ መግለጺ ሂቡ እቲ ዓመታዊ ፌስቲቫል ብባህላውን ስነ-ጥበባውን መደባት ከምውን ብውድድራት ስፖርት ጎሊሑ ተባዒሉ በቲ ኣጋጣሚ እቶም ዜጋታት 37,500 ዩሮ ንጥፈታት ማሕበረኮም ኤርትራ ኣበርኪቶም ኣብ ትግራይ ዞባ ሰሜን ምዕራብ ከተማ ስለኽለኻ ዘጋጠመ ከቢዱ ሕጅ ኣስታት 17 ቀትሉ ብዙሓት ድማ ዳዮም ከም ዝጠፍአን ድልያ ከም ዝቐጸልን ተገሊጹ አቶ ጉዕሽ አረጋይ ኣብቲ ዝሓለፈ ወርሒ ሰነ ግዳያት ሓደጋ ውሕጅ ካብ መንጎ ዝኾኑ ንስክላ ዝተረፉ ነባር ከተማ ስለኽለኻዮም ምሶም ካብ ዝነበሩ 25 ሰባት ንሶም ጥራይ ከም ዝወጹን ካልኦት ምሶም ዝነበሩ ዝፈልጦም ሰባት በቲ ውሕጅ ከም ዝተወሰዱን ሓቢሮም አቶ ጉዕሽ 25 ሰባት ብሓደ ነርና ካብቶም 25 ሰባት ኣነ ጥራይ ወጽኤ ካልኦት ካ በቲ ውሕጅ ተወሲዶም ኣነውን ድሕሪ ክንደይ ገልታዕታ ኣብ ጥቃይ ዝነበሩኦም ሒዘ ተሪፈይሉ ኣብ ዝነበራ ዝፈልዮን ኣዴታት ምስ ደቀን በቲ ውሕጅ ከም ዝተወሰዳ ድማ ገሊጹ ኣብዚ ዝነበራ ክልተ ኣደ ቆልዑ ምስ ደቀን ተወሲደን ኣነ ብሂወት ተሪፈ ኣለኹ ግን ልዕሊ 80,000 ብር ጠፊእን እዩ ሕጂ ኣብ ጥራይ ከብድና ኢና ዘለና ኢሉ
አቶ ጣዕመ ወልደ ገብርኤል ዝተባሉ ካለ ነባረ ተከባቢ ወገኖም በሰንከተ ሓደጋ ናይ ዝሞቱን አስክሬኖም ዝተረኸበን ሰባት ስነ ስርዓት ቀብሪ ከም ዝተፈጸመን ካልኦት ብዙሓት ድሃዮም ከም ዝጠፈን ተዛሪቦም ሰለኻ ብውሕጅ ኣዕላቕሊቓያ ኣብቲ ናትና መሳገሪ ድልድል እዩ እቲ ዋና ሓደጋ ኣጋጢሙም ኣብኡ ዝነብሩ ናይ ንግዲ ኮንቴነራት ወሲድዎም ኣብኡ ዝነብሩ ኩሎም ሰባት እውን በቲ ውሕጅ ተወሲዶም ብዙሓት ሰባት እዮም ሞይቶም ክሳብ ሕጂ ሬሶም ዝተረኸበ ኣሳት 10 ዝኾኑ ደቂ ሰለኽላኻ ተቐቢሮም ኣለዉ ካልኦት ሃለዋቶም ዘይተፈልጡን ሬሶም ዘይተረኸቡን ኣለዉ ኢሎም እቲ ሓደጋ ውሕጅ ዘጋጠመሉ መዓልቲ ናይ ዕዳጋ መዓልቲ ቀዳም ብምባሩ ኣብ ከተማ ሰለኽላኻ ብፍሉይ ሓድሽ ዓዲ ኣብ ዝበሃል ከባቢ ኣብ ዕዳጋ ዝነብሩ ብዙሓት ሰባት በቲ ውሕጅ ከም ዝተወሰዱ ድማ እቶም ነበርቲ ገሊፆም ካብ ህይወት ሰብ ተወሳኺ ኣብ ልዕሊ እንስሳታት መንበሪ ኣባይቲ ቆምቲ ተኽልታትን ትካላትን ንግድን ጉድኣት ከም ዝወረዱ ነበርቲ ተዛሪቦም ነባሪ እቲ ከባቢ ዝኾነ ኣቶ ተኽለማርያም ገብረ መስቀል ኣብቲ ከባቢ ልዕሊ 20 ዓመት ዝፈረ ቆምቲ ኣታኽልትታት በቲ ውሕጅ ከም ዝተወሰደ ገሊጹ ዝናብ ምስ መፀ ኣብቶም ኮንቴነራት ኣቂሉ ዝነበረ ህዝቢ በቲ ውሕጅ ተወሲዱ ዝነበረ ዕዳጋ ሸቐጣትን ስራሓት ዕንፀይትን ናውትን ተወሲዱ ኢሉ ወሲኹ ኣብቲ ቦታ ኣብ ገዛይ ዝተኻረየት ሰብ ከም ኣጋጣሚ ብህይወት ተሪፋ ኣብኡ ወዲቓ ተረኺባ እቲ ገዛ ግን ፈሪሱ ይኽብል ነቲ ዝነበረ ኩነታት አብሪሁ ካለ በዓልቲ ጸጋ ዕድመ ወይዘሮ ታደለች ገላ ድማ ህይወተን ንስክላ ከም ዝተረፈ ተገሊጸን ናብ ገዛይ ውሕጅ ኣትዩና ኣውሑተይ ኩሉ ወሲድዎ ሕሩጭ ኣይተርፍ በርበረን ሽሮን ኩሉ በቲ ውሕጅ ተወሲዱ ኣነ ሓደ ፍሉይ ሓይሊ መጽኡ ኣውጽዩኒ ሕጂ ኣብ እንዳ ጎረቤት ዝሓድር ዘለኹ ኢለን እዚ ሓደጋ ብዝወረዱ ጉድኣት ብዙሓት ካብ መንበሪኦም ተመዛቢሎም ኣብቲ እዋን ኣብ ጸገም ከም ዝርከቡ ዝሓበሩ ነበርቲ እታ ከተማ ዛጊት ዝበጽሓሎም ኣካል ከም ዘየለ ሓቢሮም በቲ ሓደጋ ውሕጅ ዝበጽሐ ጉድኣት ከቢድ ከም ዝኾነ ዝዛረብ ኣቶ ጣሃር ዓሊ ክሳብ ሕጂ መጽኡ ዝረኣዮም ዝኾነ ኣካል ከም ዘየለ ገሊጹ ኣብዚ እዋን ዝድቅሰሉ ይኹን ዝኽደንዎ ክዳን ከም ዘይብሎምን ዝገለጹ ኣቶ ጉዕሽ ብወገኖም ክሳብ ሕጂ ዋላ ሓደ መልሲ ኣይረኸብናን ዝድቅሰሉ ዝኽደኖ ዝበልዖን ዝሰትዮን የብለይን ጥራይ ከብደ ዘለኹ ምባል ከም ዝሓብሮም ተዛሪቡ ሰራዊት ሱዳን ሲቪላዊ ምምሕዳር ባይታ ከጣጥሑ ይኽብል አልቡርሃን ገሊጹ ወታደራዊ መራሒ ሱዳን ጀነራል ዓብዱልፈታህ አልቡርሃን ሰራዊት እቲ ሃገር ስልጣን ናብ ሲቪላዊ ምምሕዳር ንኽመልስ ባይታ ከም ዘመቻችእ ተዛሪቡ ንሱ ብቴሌቪዥን ኣብ ዘመሓላለፎ መልእኽቲ ሰራዊት ኣብቲ ሃገር ንዝግበር ዲሞክራሲያዊ ምስጋር ዕንቅፋት ከም ዘይከውንን ኣብ መጻኢ ንዝግበር ምርጫ ንምሕጋስ ድልውነት ከም ዘለዎን ሓቢሩ ድሕሪ ሕጂ ፖለቲካዊ ቅልውላው እቲ ሃገር ንኸብቅዕ በሲቪላዊ ማሕበራት ኣብ ዝካየድ ዝርባት እቲ ሰራዊት ጣልቃ ከም ዘይኣቱን ገሊጹ እንተኾነ ጀነራል ቡርሃን እቲ መሰጋገር እዋን መዓስ ከም ዘበቅዕ ዘነጽር ደረት ጊዜ ኣያቐመጠን ሰራዊት ሱዳን ደገፍቲ ዲሞክራሲ ዝኾኑ ሱዳናውያን ከካይድዎ ዝጽንሑ ቀጻሊ ሰልፍታት ተቃውሞ ኣብ ሓያል ወጥሪ ጸኒሑ ኣብ ዝሓለፈ ወርሒ ጥቅምቲ ብቀዳማይ ሚኒስትር ዓብደላ ሐምዶክ ዝምራሕ ዝነበረ ሲቪላዊ መንግስቲ ብዕልዋ ምስ ተኣለየ ሰራዊት እቲ ሃገር ሙሉእ ስልጣን ከም ዝተዋጽር ይዝከር ጀነራል አልቡርሃን ቀደም ኢሉን ዲሞክራሲያዊ ምስጋር ንኽህሉ ውፍይነት ከም ዘለዎ ክገልጽ ጸኒሑ ብኻልእ ወገን ሰብ መዝእቲ ሃገር ብ30 ሰነ ኣብ ዝተኻየዱ ሰልፍታት ተቃውሞ ተኣሲሮም ዝነበሩ 145 ተሓለቕቲ ፈቲሖም ኣብ ወርሒ ጥቅምቲ ድሕሪ ዝተፈጸመ ወታደራዊ ዕልዋ ልዕሊ 100 ሰባት ከም ዝሞቱ ይግለጽ ኣብ ጽምብል ናጽነት ኣሜሪካ ምጥቃዕቲ ዝፈጸሙ ውልቀ ሰብ ኣብ ቀይዲ ኣትዩ ፖሊስ ኣሜሪካ ኣብ ጥቃት ቺካጎ ይካየድ ኣብ ዝነበረ ጽምብል ናጽነት ኣሜሪካ 6 ሰባት ንዝቐተለ ጡርጡር ኣብ ቀይዲ ኣትዮም እዚ ሮበርት ኤክሪ ሞሳልሳይ ዝተባለ ወዲ 22 ዓመት መንእሰይ ኣብ ልዕለቶም ኣብ ግዝኣት ኢሊኖይ ሃይላንድን ፓርክ ዝጽምበሉ ዝነበሩ ሰባት ጣይቲ ከም ዝተኮሰ ክገልጽ እንከሎ በዚ ካልኦት 24 ሰባት ከም ዝቆሰሉ ተሓቢሩ ኣሜሪካውያን ተማሊ 4 ሐምለ መዓልቲ ናጽነቶም ከም ዝጽምበሉ ዝፍለጥ እዩ ኣብ ኣሜሪካ ኣብ ዓመት ማለት 2022 ኣብ ሰሙን ሓደ ግዜ በጥይት ዝፍጸም መጥቃዕቲ ክኽሰት ጸኒሑሎም ፕሬዝዳንት ጆ ባይደን በቲ ጎነጽ ከም ዝሰንበደ ገሊጹ ፖሊስ ሕጂ ኣብ ቀይዲ ኣትዮም ዘለዉ ውልቀ ሰባት ነቲ መጥቃዕቲ ፈጺሙ ኢሎም ከም ዝኣምኑ ገሊጾም ንሱ ልክዕቲ ጽምብል ናጽነት ምስ ተጀመረዩ መጥቃዕቲ ከፊቱ እዚ ብምርኢት ማርሽን ባንድን ካልኦት ናይ ምዝንጋዕ መደባትን ክጽምበል ተሓሲቡ ዝነበረ ሓደ ካብቶም ኣብ ኣሜሪካ ብኽብሪ ዝበዓል መዓልታት ብዙሕ ከይጸንሐ ናብ ስንባደን ህድማን እዩ ተቐይሩ
ሓሙሽተ ሰባት ሽዑ ክሞቱን ከሎ እቲ ሓደ ኣብ ጥቓ ኣብቲ ከባቢ ዝነበረ ሆስፒታል ህይወቱ ሓሊፉ ጽቡቕ ናይ ቤተሰብ ግዜ ክነሕልፍ ኢልና ኢና መጺና እንተኾነ ሃንደበት እቲ መጥቃዕቲ ተኸፊቱ መጀመርታ መኪና እዩ ኢለ ሓሲበ ነይረ ድሓር ግን ሰባት ካድሙ ጀሚሮም ይብል ኣብቲ ጽምብል ዝነበረ ኣናንድፒ ናይ ለሃራ ዝተባሃለ ወዱን ኣብቲ ጽምብል ኣብጽሑ ኣብቲ ከባቢ ኣብ ዝነበረ ካፌ ስታት ባርክስ ቁርሲ ይበልዕ ነይሮም ንሕና ብዓይኒ ምድሪ ተዓጺናን ከለና ኣስታት 37 ተዋዮም መጺኦም ድሕሩ እቲ መጥቃዕቲ ዝፈጸሙ ውልቀ ሰባት ብድሕሪት ከኣቱ ይፍትን ኣሎ ኢሎም ስለ ዝጠርጠሩ ካብ ስታት ባርክስ ኣውጽዮምና ይብል ክሳብ ሕጂ ኣብ ልዕሊ እቲ ጥርጡር ዝቐረበ ክስ እኳ እንተዘየለ ስለምንታይ እቲ መጥቃዕቲ ፈጺሙ ዝብሉን ኣይተገለጸን ቅድሚ ሓደ ወርሒ ኣብ ቫልዲ ቴክሳስ ቡፋሎን ኒውዮርክን ተመሳሰልቲ መጥቃዕቲ ተፈጺሞም ከም ዝነበሩ ይዝከር ኣባል ሰልፊ ዲሞክራት ኣመሓዳሪ ኢሊኖይ ጃይ ሮበርት እዛ ብልዕሊ እኩባት ሰባት ዝፍጸም መጥቃዕቲ ባህሊ ኣሜሪካ እናኾነ ይመጻሉ ክብል ኣጠንቂቖም ብዛዕባ ብረት ንዛረበሉ ግዜ ሕጂውን ሎሚ ኣይኮነን ዝብሉ ሰባት ክመጹ እዮም ግን ካብ ሕጂ ወፃእ ዝሓሸ ግዜን ዝሓሸ መዓልትን ከም ዘየለ ይነግረኩም ኣሉ ክብል እቲ ኣመሓዳሪ ተዛሪቡ ፕሬዚደንት ባይደን ኣብቲ ሃገር ለበዳ መጥቃዕቲ ሽጉጥ ብቐጻልነት ክቃልጹ ምዃኑ ይገልጽ ተስፋ ኣይንቆርጽን ኢሉ ኣብ ዝሓለፈ ሰሙን እቲ ፕሬዚደንት ዳርጋ ኣብ ውሽጢ 30 ዓመታት ንፈለማ እዋን ኣብ ልዕሊ ብረት ዝዕድጉ መናእሰይ ጥቡቅ ቁፅር ክህሉ ዝገብርን ግዛታት ኣሜሪካ ስጋኣትዩ ካብ ዝበልዎም ሰባት ዝሓዝዎ ብረት ክወርሳን ዘፍቅድ እማመ ፈሪሙ እዩ እንተኾነቶም ስጉምትታት ብዙሕ ርሕቀት ከም ዘይከዱ ነቐፍቲ ይገልጹ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብ ዝወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም